ነገስታት ምድርን ኩላትኩም አሕዛብን መሳፍንትን ኩላትኩም ፈረድቲ ምድርን አጉባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርማው ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር የመስግኑ ንህዝቡ እውን ቀድሚ ኣልዓሉ ስለዚ ኩሎም ቅዱሳኑ ደቂ እስራኤል በቲ ዝቐርቡ ህዝቢ የመስግኑ ኣለዉ ሃሌሉያ አሜን ሃሌሉያ ቅዱስ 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 ወንጌል መምህርና ሉቃስ ካብ ዝጻሓፎ በረኸት ጸሎቱ ምስ ኩልና ህዝበ ክርስቲያን ይኹን እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ምጽንናዕ እስራኤል እውን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ بمنفس كان بيت مقدس متى ولدنا يسوع سان كم سرعة حق قبرو لمساته سمعون دم عبيد حوافون أملاخون كم زنا بلا مسكنة وقويتاي نتنا أحزاب مجلس برهان حزب خاسر علون كبرت كهونا بقدم كل حزب زاد على خايم دحنكا عينتي كبر أس دقيم نباري خاب سلام تسانا بوتي خابلو مسكانا نجزي أبيهر أملاخ يكون أمين أو كرسوس أملاخنا مسير أبو خان منفس قدس لهم كل ساعة زل عالم عالم نسبير لنا أمين لتعصلوت إنه كلمة تقنع فراد الخقوم تلالي له أتي أمك جاي لحالة علمين هنا نفرد البقول سلزقنا بزحات ياتي رأينا نقطعنا له جنك نفسي جنا أمريت نبري خواه اللغز تنسقي ونيات مريت عم مقابر يودسونيو أموت كأز ذكر يلوان أبغى نبين زمسكون يلوان مو كابتكاس هكي تنسيخي نعمل حنكي من الساعة هو أملاخي محارنا أدحنا نعمل كده محسني سواء الله والمنفس قدس مواعل سب زي ودا زي عالم زي آخر عن زي العالم زنبر انتزخون سي نفسي نتصور زخونة مخنيات محلو كنيرو كن كتتصيف زخونة تكبارات كن تهمق كيكن أب كرمتي حق أنيام الزغلاء أب عرات حتى تساتحكي أب تشلل تنيان كدان سقاخ خلخي انتايو تتهبيو ملسي وكريستوس أملاخي بتعزيز فردخاء سنبد نتزل عالماوي فردخاء انبركه بتملكوتاوي نتبرغي برحان كان قد علخو أنا هسوم دنوس أبعراتي دك إسازلخو أب هيواتيون زي قدوس دخونكو نايتي تقبال كرز أبنت بموساد أفلبينا وقاخو أو أملاخ أنا قبنين يمو يقرب للي بلالخو زيني وزلفني والعالم عالم آمين آمين أو نسيت دنجل ناباريخي يتقلت سلال رديئت كزرقحي نتي أبحلنا كما عبل سقمات الكفة حسابات كابا يرحقيو نتا حممت نفسي بغنت نتاجي هالواتات في والمو نابصلة من نققحنا بقسيا مخنياتو نسقيق آليت محرت تلمن آلايت عدنيخي عدم من شهوات نقوسين أملاخين قويتا إيس كريستوس تسفايخي وقويتا بزاليت زيان عمو بزي حديات نحضر حلونا وأملاخ أبوتاتنا نسخة بروخيخا برخات كازي بزحيو كل اسم كون زل عالم كبر زملو يوم أمين وقويتا كم تخاب أباقات وكلنا زلنا محرت كاهم تقنولنا عين تقولنا عغاي صبي اللوا نسخة غابو وانا مقبتهم وأملاخنا مدحنن وتسفق الله سنات ندرس معنا وقويتا نسخة غاب زعالية زلزال عالم تدحنا أنت عقبنا أمين وقويتا بروخي خام فرد خام هرني وقويتا بروخي خام حق النت كارداني وقويتا بروخي خام خبر خبر هالي وقويتا محرت كان زال عالم ينبر وقويتا عين تكبر عيد كاب ولدنا ولد معقب يسر زخون كايتن سجني وقويتا إن عقب الدل أيام محرن النفس أدحنا إن بالك أتصل له وقويتا يا بخات وكيل الله ما أدحنني فقارك قبر كام هرني إسراء أملاقي فالفالي وتيغا ببرهان كاد ما إنا برهان نري محرت كان أبطون تفلتخا كبرخاق أنا أكون عطل بتمسا سأقام برغة المسكانا بحق ناتكايو وقدم عالم زنبركان زال عالم التنبر زلخان أبان ودين منفس قدسن نعاقا مسكانا وداسين قرماني قبا لمن كل ساعة نزال عالم آمين وقويتا أولو القويتا بأخا مؤمانا اسم كام زمارن سنة يمو محرت كابتت بحق الناتكار ما ليت أزنتو آمين
ቅዱስ ሓያል ቅዱስ ሕያው ዘይሞት ካብ ቅድስት ድንግል ማርያም ተወልደ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልትኻ ምውታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ኣብ ሕያዋንን ሙታን ክፈርድ ከም ብሓድሽ ክመጽእ ኦ ጐይታ መሓረና ምስጋና ንኣቦን ወድን ንመንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጐይታ ሓጢኣትና ሕደገልና ኦ ጐይታ በደልና ይትጸብጽበልና ኦ ጐይታ ኣበሳና የቕረበለልና ኦ ጐይታ ንሕማት ዝብሃብ ዝሓዮም እሞ ምንቲ ቅዱስ ስምካ ኢልካ ፈውሶም ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፎ ካብ ሓጢኣት ንጹህ ዝኾንካ ጐይታ መሓረና ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና ልማኖና ኸ ተቐበለልና ክብርን ምስጋናን ፍጹም ማዕርግ ቅድስናን ንዓኻ ይግባእ ኣሜን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርኸና ብቑዓት ግበረና ብምስጋና ከምዚ ኢልና ክንጽሊ ኣብ ሰማያት ነብር አቡና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደልና በደለም ከም ዝሓደግናሎም በደልና ንኣሳና እንደገልና ክፋድኽነና እምበረ ፈተና ይተትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን ኦዘቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናኸ ደንግል ኢኺ ብስጋኹም ድንግል ኢኺ ኣደ እግዚኣብሔር ፀዋቕት ጐይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ምስጋና ንቅድስት ድንግል ማርያም ኦ ቅድስት ምልዕተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ለኪ ምእንተ ሓጢኣትና ከሓድገልና ናፈቁር ወድኺ ጸሎትና ዓረገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢኣት ነብስና ሃዲጉ ከመሕረና ናብ ጐይታ ለምንልና ኦ ቅድስት ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ቁርዓት ዘርእና ሰላምታ ነቕርበልኪ ኦ ድንግል ብጐይታ ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ከሓድገልና ተዘከርና ጸሎታ ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መልሕን ዓለም ስለ ዝወለድክልናን መጺኡ ኸዓ ነፍስና ስለ ዘድሓንናን ነመስግነኪ ኦ ጐይታናን ንጉስናን መድሓናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶም ቤተ ክርስቲያን ጽንዓት ንዓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉ ነኽብሮን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርኸና ኣሜን ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ምስ ፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ ኣብ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይከኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መንበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብኽብሪ ናይ ሰማይ ዓረገ ኣብ የማን ኣቡኡ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጐይታን መሕወይን ብዝኾነ ካብ ኣብ ሰረፀ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ምውታትን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን
وقيتها صلتنا سمعها حتياتنا حدا قالنا كريا لايسون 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 كريا كريا لايسون لايسون كريا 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 كريا لايسون لايسون كريا لايسون كريا لايسون كريا لايسون كريا لايسون كريا كريا لايسون لايسون كريا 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 لايسون ቅዱስ እግዚአብሔር ጌታ ሰራዊት ሰማይ ምድርን ብክብርኻን ብልግስናኻን ሙሉኣት እየን ኦ ንኩሉ ትመልክ እግዚአብሔር ኣቦ መሓረና ኦ ጌታ ሰራዊት ኣምላኽ ሓይልታት ምሳና ኹን ምክንያቱም ኣብ ግዜ ሽግርናን ጭንቅናን ብዘይካኻ ረዳእ የብልናን ኦ ኣምላኽ ኣባና ሕደር ንበደልና ቅሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ሓጢኣትና ምእንቲ ኣብ ልዕሊና ብስመ ቅዱስ ስምካ ኢልካ ኦ ጌታ ይቕረበለልና ኦ ጌታ ከም ምሕረትካ ድኣ እምበር ከም ተግባርና ኣይኹን በከመ ምሕረትከ አምላክነ ወኮበከ ማበሳነ ምስጋና ከምዘልና ክንጸልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ዝበደሉና በደሎም ከም ዝሓለግና በደልና ንዕሳና እንደገልና ክባልሕነና እምበረ ፈተና ይትእትወና መንግስትን ሃይልን ክብርን ዘለዓለም ናትካ እዩ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ናኸደንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ተባወት ጎይታ ሰራዊት ሰላም ለክለኹ ምስ ፈካዋ ንስምርኽቲ ኢኺ ፍረከርስኹም ብርኽዩ ኦ ምልተ ጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍትወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ኣብ ተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርሕሩሕን መቀርሰብን ስለ ዝኾንካ ምእንቲ ትቅዱስም ካልካ ተዓርቐና ንሕደገልና ወኣምላኽ ብሰላም ክንሓትት ሰላማቱ ይትሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላም ክሕልወና ከዓ ናይ ሰላም መልኣክ ከላኸልና ብጸጋን በረራያን ትምፍቅር ሰብሓ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪ ከም ዝኾነ ህይወት መንፈስ ቅዱስን ምስጋና ይግባእካ ሕጂ ንዘለዓለም ዓለምን ኣሜን واب نفس وكف ساعة جزيان اب سماين مدرن بخبر السجدلكا كريستوس ومن أملاخنا بعلنا وحد عقسم بزوح محرة بسنا استمل أكاره روحن نتوما نزغدام هم حاتياتنا تاتو نتمحر نحات ابن السحات مليسو بهوت كنبر دأنبر موت زو زيت دلي من تصبيهم زولو تصفى سميات كرخبو نخلهم نبدأ حنا تتعدم أو قويتا أبزا ساعة زيان أب كل ساعتات لما نتقبل
ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትና ናንጽህ ትምኒትና እውን ስመር ሕማምና ፈውስ ሓጢያትና ሕደገልና ካብ ኩሉ ኽፋእ ሓዘንን ስቓያት ልብን ርድኣና ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ዓለም ብሩኽ ኢኻ ኣሚን بقعات كبرنا بمسكنا خمسة إلنا هنصلب سماء نبرابنا سمكاي قدس مستغات مسافات كام ربنا سمكاي قدس مستغات مسا فقد كان تاب سمايكم لما مدري كنا على سمايكنا لما عبنا احنا نزودنا بردونكم زحلقنا لهم بدلنا نفسنا دقتنا كبفادنا ننبر فتنا يتأتونا من قستين حيلن كبرن نزل عالمنا تكايم أمين وزت يا مريم بنا قدس جبريل ملا سلام تا سلام لك لخو حلنا خدن قليخي بسقاهم دن قليخي الدجاب يرتباط قيتا سراوي سلام لك لخو بسقي كاب أنس برتي غفركر سغمركم تسقى زيابير مساقي أوفست الدسبلكي حدياتنا خسرينا نفت ودغي يسوس كرسوس ما انتانا محرات لمن لنا أمين كم بحديش كل نزح زيابير أبا قيتانا مدحنا يسوس كرسوس لمن لنا وحتى يسلز حلونا نمسكنا لنا كاب سلماتنا برهان كاب طفاتنا بيوت كاب دنقرنا نفس انفلتات صحنا ايمو ولما عترنا بكل سلام انتعنا كحلونا نهزبغا بحيل مع لا افتق حصرن لمن لنا نزل كل قبر ورخات سلطان زلو እግዚአብሔር አምላክና እዩ ወይጽር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰላም ለኩለሁ ስና ድንግል ስጋውን ድንግል ካለ እግዚአብሔር ጽባው ጎይታ ሰራው ሰላም ለኩለሁ ንስኺ ካባንስ ብርቴ ፍረከስፎም ብሩኺ ወምልዕተ ጸጋ እግዚአብሔር ምሳኺ ኦፍስት ደስ በልኪ ኃጢአትና ሰሪልና ነፍቶ ወድኺ ኢየሱስ ክርስቶስ ምንታና ምህረት ለምንልና አሜን ኦን ሁሉ ትሕዝ ጎይታ ንውሓተይቲ ዝሓለኸና ንስኻ ኢኻ መብሉ መዓልቲ ድማ بكل سلام بدحنا كم نوع الجبرنا ونقول تحز قيت على روح مراح ملاك سردلنا كم عد فرع رزلنا كم بزمرت كام روح مراح ملاك سردلنا كم عد فرع ربلنا كم بزح محرت كادم مع بسانا دمسس كوانا نحدك كهوس أجهوس من فلينا يتقبل من تقبل لنا سمع السمكة إلكا يتحدقنا يقرب لنا نأكل مخانا مكرسس ودخان مقصكنا كبابنا مسؤول مسمن فز قدسم بوزر لك على من كل سعى نزل عالم عالم يزيني وزلفني ولا مسكان تودسنا قدس ما درك زغنا درج كنعتم زعدل كان سراي خمس كان قدسنا أنا سونا شرك مسكان كن فير كان قدس سرانا كلنا
محسنتان لما نتقبل سمام سرقان سول سنا جنا معذاب بأمنتها بنا نقولنا بزي مجنا بزي شعرات بزي معنكفن حلنا قارنا كم من دلهاز نعين تناد ما كابن معاد نفسنا وكم نحتيات متادحن بصلات كلهم يتهم كافترة عالم زسمر خامسا بأغاز دحنا حوسنا بحال ود خامس ونز منفس قدسن مسغانان صنعاتن بوزلك على من كل ساعه نزل عالم عالم يزياني زلفني ولا سلاسيك እግዚኦ ተሳሃለ أنت سلاسيك እግዚኦ ተሳሃለ أنت سلاسيك እግዚኦ ተሳሃለ أنت هلاويك እግዚኦ ተሳሃለ أنت ردتك እግዚኦ ተሳሃለ أنت تسبيتك እግዚኦ ተሳሃለ أنت ردتك እግዚኦ ተሳሃለ أنت معصنا زصورك እግዚኦ ተሳሃለ أنت إلهيها لجسسك እግዚኦ ተሳሃለ أنت أبراجها لعكفاك እግዚኦ ተሳሃለ أنت أرقاتها لعصناك እግዚኦ ተሳሃለ أنت كنافرها لسعماك እግዚኦ ተሳሃለ أنت زبانا لحزلك እግዚኦ ተሳሃለ أنت عقارها لأنسس وامسيك እግዚኦ ተሳሃለ أنت قزرتك እግዚኦ ተሳሃለ أنت صومك እግዚኦ ተሳሃለ أنت همامك እግዚኦ ተሳሃለ أنت تهزوتك እግዚኦ ተሳሃለ أنت صفعتك እግዚኦ ተሳሃለ أنت زسلبو كدانك እግዚኦ ተሳሃለ أنت قسفتك እግዚኦ ተሳሃለ أنت قرآتك እግዚኦ ተሳሃለ أنت قنوتك እግዚኦ ተሳሃለ أنت سقلتك እግዚኦ ተሳሃለ أنت موتك እግዚኦ ተሳሃለ أنت رجزة قبوك እግዚኦ ተሳሃለ أنت وهزة دمك እግዚኦ ተሳሃለ أنت جنزاتك እግዚኦ ተሳሃለ أنت زرك እግዚኦ ተሳሃለ بكايا لأمك እግዚኦ ተሳሃለ أنت عزنا لأمك እግዚኦ ተሳሃለ أنت قعرا لأمك እግዚኦ ተሳሃለ أنت تسعيك እግዚኦ ተሳሃለ أنت
ዕርገትከ እግዚኦ ተሳሃለን በእንተ ሥጋከ ወደምከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ ተሳሃለን በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረነ እግዚኦ መሐከነ እግዚኦ ተሳሃለን ኦ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰማይከ እምቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርክት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆዝለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልክ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በበህከ በእንቲአነ ስማነ
አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘአረከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንሰሰከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰብከ እግረ አርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃተቱከ ከመ ሰራቂ ወፈያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መታእትከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛልበሱከ ከለሜዳ ዘለይ በእንቲአነ ስማነ
አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዛስተቄጸሉ ከአክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዛጸኑ ከመስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነው ከእደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰቀሉ ከዲበ ዕፅ በእንቲአነ ስማነ አምላክነ ወመድኃኒነ ክርስቶስ ዛስተዩ ከብያዘ ምስለ ሐሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሥከ ጽለተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገጹ ከገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአዋስከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱ ከመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩ ከውስተ ዝክር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስ ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘዐረገ ውስተ ሰማያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖ ከመንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ
ዳግመ በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትብኬነን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበና ሰበኳ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቁ ወንወድስ እበየ ተአምሪሃ ብዙኅ ለመጸባኦት ንጉሥ እለ ትነብሩ ተንሱ ወእለ ታረምሙ አውሱ ማርያም ሃ በቃለ ስብሐት ጸውዑ ወአጽምዑ ተአምረ ድንግል ከመ ጸልዩ ቅድመ ለቅድስት ድንግል መርዓተ አብ ወእመ በግዕ ቡርክት አንቲ ማርያም በጽራእከ ተማኅፀነ ምላነ ስማ አምላክነ እግዚአብሔር አብ ኀዜ ኩሉ መሐረነ ወወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ በዚህም እንዳቤ ዋዘን እንበሌ ከባይደያ ለጻድቃን ምግባሮሙ ትምህሮሙ
ለነሰ ለለዓልነ ምግባረ ሰናይ ለለመዓርከነ ወተአሚረ ትሰመይ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳልከ መሃረነ አብ ሃሌሉያ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳልከ መሃረነ አብ ሃሌሉያ ተሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከንፌኑ ስብሐተ ወለከናርግ መሐረነ መሐሪ ኃጢአተና አስተስርይ ወተማሂፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ሳለነ በብዛ ምሕረትከ ደምስስ አበሳነ ወፈኑ ሳህለከ ላዕሌነ እስመ ውእቱ ሳህል ሃሌሉያ መሐረነ አብ መሐሪ ወተሳሃለነ ሀብ ሳይለከ መሐሪ ኢታጥፍአነ ተዘኪረከ ዘትቃል በምሕረት እስመ መሐሪ አንተ ወብዙ ሳህልከ ለኩሎሙ ለይፄውከ ይፄውኡከ በትእክል ሰማይ ወትረ ከሃሊ ዘውስተ ከሃሊ ዘውስተ አድሮ ለአምላክነ ጻድቅ እስመ ጽድቅ ቃሉ ንሳሎ ለአብ ይፈኑ ለነ ሳህሎ እስመ ያክል ለዘሳሎ
ስብሐት ሎቱ ይደሉ ሃሌሉያ አኮቴት ሎቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ ተስፋዬ አኮ እግዚአብሔር ውስተ እዴከ እግዚኦ አማት ነፍሴ አበ አምላከ ምሕረት አመሃት ነፍሴ ንጉሠ ስብሐት አመሃት ነፍሴ አመሃት ነፍስዬ ኩሉ ምግባር እኮ አድህና ለነፍስ ሀበ አምላከ ምሕረት አማት ነፍስ ሀበ ንጉሠ ስብሐት አማት ነፍስ አማት ነፍስ እምኩሉ ምግባረ እኮይ አድህና ለነፍሴ አበ አምላከ ምሕረት አመሃት ነፍሴ አበ ንጉሠ ስብሐት አመሃት ነፍሴ አመሃት ነፍስየ እምኩሉ ምግባር እኮይ አድህና ለነፍስ ንስሳሎ ንሳ ናስተምህሮ ለአምላኬነ ጻድቅ እስመ ጽድቅ ቃሉ ዘይክል ኩሎ አልቦ ዘይሳል አምላከ ነዳያን ረዳኤ ምንዱባን
ከተማይ ዘይክ ለኩሎ ዋልቦ ዘይሳኑ አምላከ ነዳያን ናዛዜ ህዝቡና ነሃቤ ከተማይ ዘይክ ለኩሎ ዋልቦ ዘይሳኑ አምላከ ነዳያን ወተስፋ ቅቡፃን ናቤ ከተማይ ወበከመ አቀብከነ እቀበነ እግዚኦ እስከነ ወበከመ አቀብከነ እብነግ እስከ ሰርክ ቀበነ እግዚኦ እምሰርክ እስከ ወበከመ አቀብከነ እምሰነግ እስከ ሰርክ እቀበነ እግዚኦ እምሰርክ እስከ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማይኩ ጸሎቶ ወስእለቶ ለእዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚጥማተከ እምኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሐረድዎ ወገመድዎ ወዘረዎ ሥጋሁ ከመ ሐመድ ወወሰድዎ ሀበ ሰብአ ነገሥ ረገጸ ምድረ አንስአ ሙታነ አባ ጊዮርጊስ በሰላም አለ ወመንግሥተ ክብር ወረሰ እግዚኦ ሳህለከ ሃሌሉያ ማይደረ ሰላመነ ቅድስት ደብተራ እሞሞ ለሰማዕተ ወህቶሙ ለመላእክት ንዑ ንስግድ ኩልነ ሀበ ማርያም ባርከኒ አባ እንሳእ በረከተ በእንተ ሰላማ ለቅድስት ቤተ ክርስቲያን ባርከኒ እንሳእ በረከተ መላከ ሰላም
ላዕለነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተን ቅድመ መንበሩ ለንጉሥ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማለት ለሰላም ሀብየ እንቴ አየ ሰናይ ተርግብ መዓዛ አፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ንስግድ ወንግነይ ላቲ ንትፈሳ ወንትሐሰይ ባቲ እስመ እመ አምላክ ይእቲ ድንግልናሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ ደሉ ክብር ወስብሃት ወለወልደ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀል ወሀብተ ረድኤቱ ለእግዚእነ አምላክነ ወለነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን መሐረነ
በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ በእንተ ሚካኤል መሐረነ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ
መላእክት መሃረነ እንተ ነብያት መሃረነ ክርስቶስ በነቢያት መሃረነ እንተ ነብያት መሃረነ ክርስቶስ በነቢያት መሃረነ እንተ ነብያት መሃረነ ክርስቶስ በነቢያት መሃረነ እንተ ዮሐንስ መሃረነ እንተ ዮሐንስ መሃረነ እንተ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ እንተ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ እንተ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ እንተ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ እንተ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ እንተ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ እንተ ሰማዕታት መሃረነ ክርስቶስ በእንተ ሰማዕታት እንተ ሰማዕታት መሃረነ ክርስቶስ በእንተ ሰማዕታት በእንተ ጻድቃን መሃረነ ክርስቶስ በእንተ ጻድቃን በእንተ ጻድቃን መሃረነ ክርስቶስ በእንተ ጻድቃን በእንተ ጻድቃን መሃረነ ክርስቶስ በእንተ ጻድቃን በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ በእንተ ሰንበት መሃረነ ክርስቶስ በእንተ ሰንበት መሃረነ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ እግዚኦ መሃረነ ክርስቶስ እግዚኦ መሃረነ ሰአሊለነ ማርያም ወልደኪ ወፀነ ማርያም ሰአሊለነ ማርያም እሳቶ ተግባረ እደዊሁ ለወልደኪ ንጥባበከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአተ ዘገበርነ በእንተ ማርያም እግዚኦ ምህረተከ በላዕሌነ ማተከ እምኔነ ለኩሎሙ ሕዝበ ክርስቲያን ነፍሳት አግብርቲከ ወአይማቲከ ኩሎሙ ክርስቶሳውያን ነፍሳ ቡሆነ እንጣኔዎስ ለጳጳሳቲነ መቃርዮስ ወሲኖዳ ለሀገሪትነ ኤርትራ ለዛቲ ሀገር በመካነነ ደብረ ሰላም መድኃኔ ዓለም ጸሎትና ምህለላና ጋዓርና
سمعوا خمتن سب أنا نوي محرته زل أخلهم عنا دما ننفسنا ننابرنا ندقنا نهاجرنا نحلوا هاجر ننوي عمتات تصميدهم زلوا سراويت هاجرنا نجزيابهر أملاخ تمليسهم حدارهم النابرهم الزمر حلو بيت كريستياننا لؤلاونتا الرجاجيسا حجن سرعة بزقوم له أجباب باترياركا مريسا بجزاء نفسها بتمنفس قدوس ذهبات أجا سلطان هزبا بحد بتري أوشتنا بسدة النزلو هزبات مرحلو ساعة معلتن يرئنا بقعات كبرنا بمسجنا خمزيلنا هنصلي أبسمات نبر ربنا قدس من صلاة فقد كانت أبسمايكم دمان دريخون نالت مقبنا لهم هبنا نحنا نزودولنا بدولمكم زحدقنا لهم بدلنا نفسنا لقلنا كفاد حننا مبارا فتنا يتتونا من قستن حيلن كبرن زلالم نتكاي مامين أوبزتي مريم بني قدس قبريل ملا سلامتا سلام لكلكو حلنا خدنقليخي بسقاخون دنقليخي عدي جابير تواط قويتا سراوي سلام لكلكو نسخكابان سبرفتيخي فراكر سقوم برخيو وملتزقا جابير مساقيو أوفس تدس بالكي حاديات ناقصر يلنا نفتو ودخي يسوس كريستوس منتانا محرات لمن لنا أمين تملاخي ودنقل مريم داسي بالكي داسي بالكي داسي بالكي داسي بالكي زابير مساخي نسخي كابان استبرختيخي رخصهم روخي ناقرصوص ودخل من النا عتياتنا خحاد قلنا نسدوس قدوس نآب نولد منفس قدوس كبر مسقانا يكون لمن كل ساعة نزل عالم عالم لا تلو سلام لكل سلام فسك ويتانا يا بير يسوع كريستوس أملاكنا نقدسان دك مزامرت كان نصحنا وريات كان نزن سراتكم تروزلهم كرب ذات نبياتن صاد كان ندليقنا خاي رأي نزن سراتكم سمع زلهم كسمع دليقنا خاي سمعون ناتاتكم بناظر يازلوا عنتكم من سمع زلوا إذاكم ساتيون زلوا كامنا عناون كما تاتهم قال قدسون غير كاكن سمع كن سرهم صلت قدسان بقعات قبرنا بنت وانجيل قدوس لسري أمجيل قدوس
ቅዱስ አጽንዕዋ ለጥበብ ከመ ኢይስማዕ እግዚአብሔር ወይታጐሉ እንፍኖተ ጽድቅ ሶበ ነደት ፍጡነ መዓቱ እግዚአብሔር ወይታጐሉ እንፍኖተ ጽድቅ ሶበ ነደት ፍጡነ መዓቱ ከመ ይትመዕ እግዚአብሔር ወኢትትሃጐሉ እንፍኖተ ጽድቅ ሶበ ነደት ፍጡነ መዓቱ አጽንዕዋ ለጥበብ ከመ ይትመዕ እግዚአብሔር ወኢይታጐሉ እንፍኖተ ጽድቅ ሶበ ነደት ፍጡነ መዓቱ ከመ ይትመዕ እግዚአብሔር ወኢትትሃጐሉ እንፍኖተ ጽድቅ ሶበ ነደት ፍጡነ መዓቱ እግዚአብሔር ወኢትትሃጐሉ
ومدانينا ኢየሱስ ክርስቶስ ልቦናና አብሪሁ ከም ሰናይ ፍቃዱ ክንጓዓዝ ይደግፈና ንሰብኣነ ነዊየ መዓቶም ዘቑረረ ኣምላኽ መዓትና የቑርረልና ብቑዓት ትግበረና ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ይቀድስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ናይለትና ናይና ንዝበደልና በደሎ ክዝሓልና በደልና ናበሳና እንድገልና ናበልና ፈተና ይትዋና መንግሥትን ኃይልን ክብርን ዘላለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናኸደንግል ስጋኹን ድንግል ኣደ እግዚአብሔር ጸባዖት ጐይታ ሰራዊት ሰላም ለክለኹን ስብከዋን ስድርት ይኺ ፍረ ከርስኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፈቲ ወድኽ ኢየሱስ ክርስቶስ ምንታና ምሕረት ለምንልና ኣሜን ንኣ ወንጌለ መንግሥቶ ወጽድቆ ዘአወፈየኒ አወፈይኩከ ኦ መንግሥተ ሰማይ ቀሪባላ እሞ እመኑን ተነስሑን አውደጆቹን የሰው ጐይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባረኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማቴዎስ ምዕራፍ 12 ካብ ቁጥሪ 38 ክሳብ 42 ሽዑ ሓያሎ ጸሓፍትን ፈሪሳውያንን መምህር ካባኻ ትምህርቲ ክንርኢ እንደለና ኢሎም መለሱ ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ ብዘይ ትእምርቲ ነቢይ ዮናስ ካልእ ትእምርቲ ኣይወሃቦን ዮናስ ከዓ ኣብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡኻ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ
سبننوية بسبكة يوناس تنسيحهم يممو بمعالت فردي مزي ولد هزي كتنسؤون كنا نوان إيام إنه كابينا زعبي أبزلو نقص أزيب طرب سلامون كتسمع كابوسن مدري مزي أنا براتمو بمعالت فردي مزي ولد هزي كتنسئن كتكوننون إيا إنه كاب سلامون زعبي أبزلو سماين مدرين كحلفيو قال جناك حلفني بلك وصدق مزامرتو نعم من قال قدس ونجيل شدان زنك مسوايت زسرك زنقرم وبزينا لكن مدحانين يسوس كريستوس لأرداء قدسان امدهرة سايم موتان ومقدم أرقته السماي ساهيلو ومهرته يحلو مثل نفس باترياركنا أبونا أنطونيوس ومثل بوزعان باباساتينا أبونا مكاريوس وأبونا شنودا ومثل كلنا حزب كريستيان لعالم عالم قدوس Da
ስብሐት ለወልድ ስብሐት ለመንፈስ ቅዱስ ጸጋሁ ለእግዚአብሔር የሃሉ ምስሌክሙ አእኩትዎ ለአምላክነ ንወድሰካ አሎና ሊቃነ መላእክት ብዘቋርጽ ምስጋና ማህሌት መድሕን ነፍስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትን ዓቃብ ኣልባብና ንዓይኒ ልብና ዘብራህካልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስሓ ኢኻ ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ ብዘይጠፍእኻ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ወጎይታ ምእንቲ ዝንሕና ባሮትካ ነመስግነካ ኣሎና ስብሐከ ካለና ሊቃነ መላእክቲ ብዘይቋር ምስጋና ማህሌት ኩሉ ሰዓት ዘመስግኑካ ኢኻ ወጎይታ ዘኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻሉ ዝኾነ እወት ባህር ሰብ ንምድሓን ብስጋ ተገልፀ ቃል ካብ ባሮታት እያ ተሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ካብ መዓሙቕ ልብና ንሳሳይ ጊዜ ውዳሴ ነቕርበልካ ኣሎና ነፍሲ ትሑታት እትርኢ ንጭኑቕ መንፈስ ሸለል ዘይትብል ነቶም ዝተሰዱ ትቕበሎምን እትረድኦምን ነቶም ኣብ ረግረግ ሓጢኣት ተዋሒቶም ዝሳቐዩ እተድሕኖም ንጡምያት እተሓልየሎም ንጉፍዓት እትቕበለሎም ዓርኪ ምእመናንን ንጻድቃን እትምስክረሎም ንንጹሃን ምሕደሪኦም ብጽድቂ ንዝጽውዑኻ ሰማዒ ንመበለት ከዳኒ ንዘኽታማት እተኣሊ ነታ ምዕራፍ ምስጋና እምነትን ጉባኤ መንፈስን ሃብቲ ጸጋን ሓይልን ክትከውን ዝተኸልካያ ቤተ ክርስቲያን ካቑኑዕ መራሒ እትህብ ኦ ጐይታ ከየዕረፍና ኩሉ ሰዓት ንዓኻ እናወደስና ብኡ ኣምሳል መንግሥትኻ ብልባትና ንፈልጥ ኣሎና ብኣኻን ብፍቑር ወድኻን ጐይታና ኢየሱስ ክርስቶስ ብኡ ምስጋናን ጽንዓትን ለዓለመ ዓለም
آمين زبلنا ملاك እግዚአብሔር آمين يبلو وبجدان قالوا بسلوس أكالوا بأنت مريم أمو من تزلنا يصومنا نوين كبل እግዚአብሔር أملاخ صلاتنا يسمعنا حياتنا قريب لنا كلنا بهوت نسحة زصنعنا خنكون بصقي يدقفنا كابيت كريستيان زرحاق يغربلنا نتوم زغربنا سنة مقبارنا يكانا علنا نسب عدا عدوم يغفللنا أبجنكتنا بسبب نزلوا እግዚአብሔር أملاخ تسفان رهوان أسنقو هوتهم كمرحي يبقى علنا برخات كلهم قدسان يكافلنا بوعات يكبرنا بمسقانا خمزي إلنا هنصلي بسمايات نبرا سمكاي قدس بستواد مسا فالكا دازا كون ما مليون هدنا وما هبلنا لا نتبدلنا بدلوا من ذهبنا بدلنا مسنا نبرا نافتنا يتأتورنا من قسين هاي الكبر نزل علينا تقايم آمين ووزيت يا مريم لا كرس قبل سلام لك الله بسجا هون نقلي عدك زاكر سبا سلام سراوي سلام لك الله سخي خابانا استبراتي هاي فرخار سمروه ومتخزبا ذاكر جاي ووزيت رسيولك هديتنا سريرنا نفكر من يسكوا من تانا مرات لنا آمين ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ ምሲኹም የብሔር አምላኽና ተመስገነ ይኹን። እቶም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኮንኩም ብመራኸቢ ብዙሃን ነዚ ናይ ሸርኪ ጸሎተ ምህለላ ናይ ጾመ ፍልሰታ ናይ ጾመ ነነዌ ምሳና ሓቢርኩም ዘለኹም ኣቦታትን ኣዴታትን ኣሕዋትን ኣሓትን ኣብዘ ዘለኹሞ እቲ ፍጹምን ምልኡን ዝኾነ ሰላም እግዚኣብሔር ንዓኻትኩም ይኹን። ኣምላኽና ኣብ ዕድሜና ነዛ መዓልቲ እዚኣን ነዛ ሰዓት እዚኣን ዝሃበና ዝወሰኸና ነታ ዝሃበና ሰዓትን መዓልትን ድማ በቲ ኩሉ ዝገበረልና ክበር ተመስገን ክንብሎ ብንደልዮ ጎዲልና ብእንብሎ እውን መላእልና ሃበና ክንብሎ ብዝኣበስናዮን ዝሓጣናዮን ድማ ኣምላኽና ይቕረበለልና ክንብሎ ናብ ቅዱስ በትኡ ዝኣኻኸበና ክብርን ምስጋናን እንዕኡ ይኹን። ምእካብና ድማ ንጽድቂ ንስሬት ሓጢኣት ገጹ ንምርኣይ ምስኡ ድማ መተዓረቂ ይግበረልና። ቀድም ኣቢልና ወንጌል ማቴዎስ ምዕራፍ 12 ካብ ቁፅሪ 38 ክሳብ 42 ኣንቢብና ነርና። ደጊመ ከንብበየ ሽዑ ሓያሎ ካብ ጸሓፍትን ፈሪሳውያንን መምህር ካባኻ ትእምርቲ ክንርኢ ንደሊ ኣሎና ኢሎም መለሱ። ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ፣ ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን። ዮናስ ኣብ ከብዲ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምስ ዝወለዶ እዚ ክትንስኡ ክኹንንዎ እዮም። እንሆ ካብ ዮናስ ዝዓቢ ኣብዛ ኣሎ። ንግስቲ ኣዝየ ጥበብ ሰሎሞን ክትሰምዕ ካብ ወሰን ምድሪ መፅያ ነበረት እሞ ብመዓልቲ ፍርዲ ምስ ዝወለዶ እዚ ክትንስእን ክትኩንኖን እያ። እንሆ ካብ ሰሎሞን ዝዓቢ ኣብዚ ኣሎ። ሰማይን ምድርን
كحلفيو قال جنا أي كحلفني بلا كرسان دك مزامرتو نعمن قال قدس وانجيلن زي كنيات زي كابتي بيت كريستياننا شوعة أقوامات زعوجت لنا حدا كابت أوج صمنا نوية إلنا نصوعه ناي سلسة معلتي حدا كابتي شوعة أقواماتنا أيو بيت كريستيان صم كنت أوم زعوجت لنا نحن نربح نحن ندحن نحن دما بركة رديئة كاب أملاخ كنركب إلى أيام سمدعا صمنا نوية يكون انبر نسبنا نوية أيقونان انصمو زلنا انتهي دا نعنا نرأسنا إنا نتصوم زلنا مؤجي أبيار كم فقدلنا كابتن بيدينا سقرنا كابزا زتنبت لناون كالي تقصتات قرنا دما كنرينا مو أبزا ساعات زيا ترقوم صام بركة صام كما يقرنا نتصوم كم زلنا دما أملاخنا أباي حديرو نخلنا خزاربنا أبصلتكم ذكرني كله نسمع عدما زيابير أملاخنا نخلنا ما يمنفس مساقتي أعزانا يخفتلنا كابزا زتنبتلنا قصري 40 حدا سبنا نويه بسبكة يوناس تنسيحهم أيام بمعالت فردي مزولة ذات تنسون خلنا نوون أيام إنه كابينا زعبي أبزي الله نسبنا نويه እግዚአብሔር አምላክና ንነብይ ዮናስ ልኢኹዩ ተዛሪብዎም ንዓና ግና እቲ ለኣኽ በኣሉ ተለኣኺ ኮይኑ መጺኡ እቲ ካብ ዮናስ ዝዓቢ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እዩ ነጊሩና بفطور زي كنا بعدو فتاري إنعنا كابيوناس أبزي زعبي الله سبنا نويه بسبكة يوناس تنسيحهم يوم سبنا نويه بسبكة يوناس تنسحوا كيوم نبقى المي ديبو إيو إلو እግዚአብሔር بزي مخنيات زيد ما እግዚአብሔር ننوي دحر 4 معالتي كتجن طاليا لكا كيد عنصار أوج إلو እግዚአብሔር ننبي يوناس زلأخو كتمان نوي وانا ختمانا أسراويان زنبرت بنقدي بكل نجار ما تفلت زنبرت أبتقوانتي قد ما أشحات عمد حزب عالم وحد كله لعلم 220 شي حساب زنبرا بناي زمن نغمري أغلنا كتمان نيويورك سيتي إمالتي كابي مانو من أبت أقامم كفلت زي خلو
لعلم 120 شيح زقمت وزنبرو كيوم ناقد ما يديبو إمو دحر 4 معلتي كتقنت أليا إلكا أنصارا أوج دهان إتي نابنا نيوة تلايكو ناب ترسيز زخدو نسا يدلنيو تزد لي النازل حجنا عنا لك كينا أبقد مأكزي أبيهر ديبو إيو كفاءتنا حطياتنا دما أبقد مأكزي أبيهر ديبو إيو إذا مسبنا نوي حدا قبرنا إيو بأكينا نسبنا نوي نمثلنا أبتوانتي سبنا نوي تأمنرهم أرماويان يمنرهم أشراويان إمنات فرحتك زي أبيها لاي نبرمن لما قلنا نأمن زتتأمقنا إنا إكينا أبقد مأكزي أبيهر حاتياتنا أبقد مأكزي أبيهر كفاءتنا دما أبقد مأكزي أبيهر ديبو زلو سابنا نوية كانت إكيوم أبقد مأكزي أبيهر زديبه أبقد مأكزي أبيهر دما قولوا كوينو زترأيه مملاسهم متعسهم كاب أكوي مقدم دما تملسهم ريت كي ترفا هزانات كي ترفو سبا سلطان نقستات نقوس كي ترفه كام منبر وريدو لبس منقستو دربيو كاب سب كساب انسسا كاب عبي كساب هزان كاب كي مقدو كل ملس أبي رزول العمد دما كل دربي كاشا دما يكدن إلو دما مليشو اتنقوس مش أوجه ناي نبي ناس ملخت إجزي أبيهر سميعهم كم زمس قبرو إجزي أبيهر دما كاب كاي مقدم مملاسهم مسرع يسي اتخورو دلهم زحاسب معات تتعسلو كبرن مسكانان نتزتعاس أملاخنا يخون أبوتات أديتات أحوات أحد إزي أمزي إزي سواء يزي إكينا نبقر مع أملاك أبديبه بإكينا نسبنا نويخ أمسلنا إزي أمزي تعوج لنا ذلو بمملاسنا كاب حاتيات بمرحقنا وكوي مقدنا قديفنا دما أملاخ ذريئو مملاس كن ملس إلو إيو إزوز أمزي تعوجنا كنت بخفاءنا نعو أمز مسلنا بمملاسنا كابوكي مقدنا بمرحقنا دما نعطاتهم كن مسل እግዚአብሔር ይሐግዘና ምክንያቱ በኃጢአትና መስልና ዮሚና በእከይና መስልና ዮሚና እከይና ኃጢአትና ቅድመ አምላክ ደይብዩ ሕጂ ዝድሎ ዘሎ ግና ምምላስና ምጣዓስና ካብ እከይ መገድና ድማ ምውፃእና እዚ ድማ ቅድመ እግዚአብሔር ክድይብ ኣብ ቅድመ እግዚአብሔር ድማ ክረአዩ ዝድለ ዘሎ لعلنا صوم زدليو لعلنا خاب كيم قدو خملس زدليو فطور يلن اما نملس دو اللونا نابئنا غير نملس زلنا
እግዚአብሔር አምላኽና ናብ መን እዮም ተመሊሶም ናብ ኣምላኾም እዮም ተመሊሶም ሰብነ ነውየ እዞም ምኽንያት ገርና ነልዕሎም ዘሎና እግዚአብሔር አምላኽና ኣብ ትንቢት ኤርምያስ ምዕራፍ 4 ቁጽር 1 እንታይ ኢልና ኣታ እስራኤል እንተ ተመለስካስ ናባይ ደኣ ተመለስ ኣቦታት ኣዴታት ኣሕዋት ኣሓት እዚ ጾም እዚ እንተ ተመለስና እንተ ተጣዓስና ናብ እግዚአብሔር እንመለሰሉ ጾምን ጸሎትን ክኸውን ኩልና እንታይ ክንገብር ግባአና ፍቃድና ቀቲልና ፍቃድ አምላክ ክንመልእ ፍቃድ ስጋ ረጊጽና بمنفاس كن عبي أم مزمور داويت مزمور 243 قصر 10 تعيز بلنا نسخا أملاخي إخامو مقبار فقار كامهرني سناي منفسكا بقونع مقدي مرحني أبوتات أديتات أحوات أحد مقبار فقار كامهرني كنو بلو قبعنا قبر سقانا قبرنا أب أكي كلنا قبر علمنا قبرنا كلنا انت صامنا انت صلنا انت سجدنا እግዚአብሔር አይሪጋኒ ምክንያቱ ካብ እከይ መገዶም ከም ዝተመልሱ ረአየሞ እግዚአብሔር ድማ ካብ ተኸውሩ ደሎም ዝደለየ ድማ እንታይ ገበረ ነቲ መዓት ተጣዕሰሉ ሎሚ አምላኸይ ምግባር ፍቃድካ መሃረኒ ክንብሎ ግባአና ጾም ኣብ ክልተ እዩ ዝኽፈል እቲ ሓደ ጾም እንታይ እዩ ንውስን መዓልታት ንውስን ሰዓታት ካብ ገለ ዓይነት መግቢ እንኽልከለሉ ጾም እዩ በዚ ንፍዓት ኢና ደሓን ኢና ካልእ ተተረፈ ዋላ ሚዛንና ክጎድል ሽኮር ደም ከይቅልቀለና ካልእ ሕማም ከይመፀና ከይፈተና ሓምሊ حكيم لم تخيل كايو حمل بلا بقرخاتن قسقس ما يدما سته زين سلسه بريكشن ديد لينين اما اذا نقول رأينا اذا كان كالا ايو اتقدم يصوم ينايو كاب كفات كاب حاطيات مصعم ايو سجا يبلعنان صباي ستنان نحد حدنا قنا سجا ودينا عظم بحميت نقرات ام كينهلو أبكن صبا بحميت دم نست كينهلو اتقدم يصوم ازيو مغنياتو سلاسة معلتي صايمو ما يكونن طرح كاب اكاي مقدم مغنياتو اتعواج انت اينرو كله عاب ايدو زول عمصا يدربي كاب اكاي مقدو دما يملسمو من البات እግዚአብሔር انت تتعسى من يفلط ابتن بيت يناس معرف سلسة نرخبوينا عبوتات أديتات أحوات أحد نعنا زد لينا زلو لمي إزيز أمزي لعل فرق عمد كام مقبن خلكالينا لعل فرق عمد جن كاب كفاءات كاب حاتيات كاب أكي نجر كاب أبسادو نسأو مالونا صمنا بخمزن دحر كوينو اتي سبنا نويه زرخبوا محرات زرخبوا رديئة نحناول كنرخبوا إنا أما صامنا كمزي كخون يكبقوا أبوتات أديتات أحوات أحد
لومي كابلم ديك نوصي يقبعنا لمدي إزغت لنا ذلو سام لمدن بحلنا يكونن سوام بمنفذ قدوس مريحها بأمنة تمليها زوان صام أيو نبقى ملاخ تمليسكا كفاءها أرحيكا بحاطياتك تعمينك كاب أكوي مقدها وزيخا زوان أيو إزي لمن عنا زدلين نازلو إزي دما نسعو من عملوخ قبر زغل أبتن بيت أيوئل مراف كلتة قصر 10 انتا يزبلنا انبار حجوين بتأمن ببغياتن بقزمان بملوء لبهم ناباي تملاسو يبلغ زيابيهر نسون خرادهم باي بسهلك أملو بأكيد ما تتعصي روحون محارن إيمو كدانكم أيكونن لبهم دا أقددو نابق زيابيهر أملاهون تملاسو سلقالو أملاخنا مسكانا يبصحيو زيابيهر تتعصي اكزيابيهر روح اكزيابيهر دما محاري مخاني نقرنا له كما يكوننا تتملسنا كما يكوننا تتصمنا كما يقرنا سبائنا انتكايدنا كدانكم ايكونن لبهم دعا كدود سبنا نوية لبهم يم قديدهم اتساب ذريئة حامغشتي قن لبهم يم اكزي ابيهر ناي لبهم يريو لبهم يم قديدهم اتساب لبهم زنبرا خفعات ابسا اتأكيا قدم اكزي ابيهر زبطحي تاي قبروا قاددوا مغنياتو نقر تتقديدي عقر ديو اي عقرنيو سلازي أملاخنا دما كدانكم أيقونن لبهم دعا كدادو نابق زي أبيهر أملاكم دما تملسو انتاو أخان السخاء أيبلوون نيوناس من يخلق زي أبيهر كم تزبلنا عنا زقمت لنا أيبلوون زي أبيهر سمي عمو زي فلتم الأختي حيالات مسلم زنبرا دما نعاقاتكم من ختمكم من زقمتل اكزي أبيهر دهر 4 معلتي كتقمتلو خطفيهم ابلكم الله مسبلم سمي عمو زي فلت دمت سمي عم لمكوات مسمعكو إلم دخويننا تزغف أدما لمدي سيطان بيت كريستيان متينا قريبنا خيني خيد تنسحنا خيني خيد سمعنا تسبيحنا طرح خن خيد قرنا تمسمع لميدنايو صبق لمدي صبق يقن مسمع طرح لمدي قن حماق لمدي نسمعنا بتكبار نسمعنا بسرح كمرحمنا كله تمسمع زبحل اسيو اما سابنا ناوية دماني كدانهم ديكونه لبهم يم قديدهم كاب اكي مقدم يمرحيهم حياونا تجزي أبيهر دما انتهي كقبريو دهر 4 معلتي لهم في أبيهر كي نقره تملسو خيبله أبقى قال لهم أما قد سألمات اللهم أمو نعم قد برهان كم قد سأقام دما نابي ما قد يمان تملسو خيبله
እግዚአብሔር አይቀጽዕንዩ 40 መዓልቲ ዝሃበ ንምንታይ እዩ መምለሲ ክኸውን ሓንቲ መዓልቲ እንድሕር ናይ ክሬዲት ካርድ መዓልቲ ሓሊፋ እታ ፔይመንት እንታይ እያ ትኸውን ኢንተረስት ኢኻ ትኸፍል ኣምላኽና ግና 40 መዓልቲ ጸኒሓ ክትግምጠል እያ 40 መዓልቲ ኣይተጸበዩ 40 ሰዓት እውን ኣይተጸበዩን ብኡቡ እንታይ ገበሩ ናብ ኣምላኽ ተመልሱ ጾም ጾሙ ካብ ዓበይቲ ክሳብ ንእሽተይ ካብ ሰብ ክሳብ እንስሳ ኩሉ ኣበቲ ከተማ ዝነበረ እንታይ ኮይነ ቁዘማ ዋይ ዋይ ሕጂ ከምቲ እከዮም ኣብ ቅድሚ ኣምላኽ ዝደየበ ንብዓቶም ጣዕሶኦም ዋይ ዋይቶኦም ድማ ናብ እግዚኣብሔር ደየበ ሎሚ ጣዕሳና ዋይ ዋይታና ጾምና ጸሎትና ኣብ ቅድሚ እግዚኣብሔር ክድይብ እግዚኣብሔር ዝሪኦ እግዚኣብሔር ዝቕበሎ ጾምን ጸሎትን ኮነልና እግዚኣብሔር ንኹልና ይሓግዘና ምክንያቱ ኣብ ትንቢት ኢሳያስ እንታይ ዝብለና ምዕራፍ 58 ቁፅሪ 4 እነሆ ብባእስን ብምክርኻርን ብሕሱም ምውቃዕ ጉስጢትን ኢኹም እትጸሙ ድምፅኹም ኣብ ላዕሊ ከም ዝስማዕ ገርኩም ሎሚ ኣይትጸሙን ኢኹም ዘለኹም ኣቦታት ኣዴታት ኣሕዋት ኣሓት እዚ ቃል እዚ ሎሚ ንዓና እዩ ዝመስል ድምፅኹም ኣብ ላዕሊ ከም ዝስማዕ ገርኩም ኣይኮንኩምን እትጸሙ ዘለኹም ከምኡ ኮይንና ዘሎ ጾምና ምስ ቂም ጾምና ምስ ቅርሕንቲ ጾምና ምስ ኣንነት ጾምና ምስ ትዕቢት ጾምና ምስ እከይ ግብሪ ኮይኑ ኣብ ላዕሊ ድምፅኹም ከም ዝስማዕ ገርኩም ኣይኮንኩምን እትጸሙ ዘለኹም ምጻምሲ ትጸሙ ኣለኹም ግን ጾምኩም ጸም ባእሲ ኮይኑ ብምክርኻር ኮይኑ ብሕሱም ጉስጢት ድማ ኮይኑ ኣቦታት ኣዴታት ኣሕዋት ኣሓት እግዚኣብሔር ዝሪኦ ጾም ክንጸውም ይግባአና ኣብ ባእሲ ዘለና ብዕርቂ ኣብ ምክርኻር ዘለና ብምክብባር ኣብ ብሕሱም ጉስጢት ዘለና ብሓወይ ሓፍተይ ብይቕረታ ክንጸውም እሞ ጾምና ድማ እግዚኣብሔር ዝሪኦን እግዚኣብሔር ዝሰምዖን ከም ናይ ሰብ ነነውየ ክኸውን እሞ ሎሚ ኩሉ ነገርና እዩ ዝሕመስ ዘሎ ሃገርና ትሕመስ ኣላ ቤተ ክርስቲያንና ትሕመስ ኣላ ከም ህዝቢ ንሕመስ ኣለና ከም ስድራ ቤት ንሕመስ ኣለና እግዚአብሔር ዲ ዝሕምሰና ዘሎ ኣይኮነን እግዚአብሔር እሞ ከቕንዓና ደልዩ ምስ ገበጥና ኣብናዮ ምስ ፀቀጥና መመላስ ኣብናዮ ምስ ፀዋዕና መልሲ ኸልኢናዮ ሕጂ እውን እግዚአብሔር ክንምለሶ ይደሊ ኣሎ ካብቲ ስጋዊ ልምዲ ወፂእና ናይ ኣምልኾ ልምዲ ክህልወና ሐዋርያ ጳውሎስ እንታይ ኢልዎኒ ንጢሞቴዎስ ናይ መንፈስ ወዱ ኣብ ቀዳማይ ጢሞቴዎስ ምዕራፍ 4 ቁፅሪ 8 እቲ ስጋዊ ምልማድ ንቁርብ ነገር ይጠቅም ኣምልኾ ግና ንኹሉ ይጠቅም ነዛ ሕጂ ዘላ ህይወት እዚኣን ነታ ትመጽእ ካልኣይ ተስፋ ኣለዎ ኣቦታት ኣዴታት ኣሕዋት ኣሓት ካብ ስጋዊ ልምዲ ወፂእና ካብቲ ናይ ግዜኡ ጠቕሚ ወፂእና እታ ኣብዝን ኣብታ ንፅበያ ዘለና ተስፋ መንግስተ ሰማይ ዘውርስ ኣምልኾ እዩ ዝጠቅም ብላ ኣሎ ጾምና ጸሎትና
سبعينا لومي بأمس أملك أملاك خون قبو صومنا ساعات كندي كوينو خبلع يكونن اتقدم يصوم مقبنا يصوم مقرب يكونن السم زعبينا ايو لو منعنا تسائين النازلو اتخالا يصوم دمسنا خيسمع بقدم أملاك زعصو زلو كاينا بقدم أملاك بصيحو صومنا صلوتنا قنا بقدم أملاك مبصح أبيو أمو بأملخو انتايو نزا حجز الله وتن نتات مصخا تسفالو أبوتات أديتات أحوات أحد تسفى كلنا إذا سجى كل تلمدت كل تطعمات صباحا قونا بقى ناب حمدا إياه أمو إجزي أبير نعنا يدلينا الله كن ملصو يدللو إجزي أبير حجون إسوا الله كمتي نسبنا نويه زلا أقولهم نعنا جنا كابينا زعبي أبزلو إذن نسمعه زلنا قال بلوغ مسألنا زي كنا تايدا بعلو تقويتا قال أبزي بجك حاتيات نعين عقم مسيلو ملأخت زقد فلنا ما دمت سمعنا استذريون استذ قبولن دمصنا دما أبقرنا أملاك كم تسمع قرنا كنصوم قبالنا عمت مسأ طرح صميلنا مقصارا يكونن كناتاتنا خنقيب مصحف إيب مراف أسران كلتن قطر أسران كلتن أسران سلسن تعيز بلنا كاب أفود حق تقبل بقالون نقالون قبل بقى قرب نعبد كل زغل انت تملسكا نعمت عبدك عنك انت ارحكايو كم بحدش كتسرح إخا سلقالو أملاخنا مسكانا يبصحيو سبنا نوية كالا آيوم تسريحهم نتي خاب أفكزي أبيهر زواسة إزاز بنبينا زمسهم تقبلهم دمانة تقال قبل بوم يوم عاقرمو كاب تغفؤ مقدم يوم تمليسهم نعمت أخاب دنقانهم عرحيقهم كومو مسكونو دما اجزي أبيهر دما خم بحديث سريحهم نخلنا يشرحنا كاب أفودا حقي تقبل نقالون قبل بخع قرر نابت كل زخيل انت تملسكا نعمت أب كاب دنقان كان تحر حكايو كم بحديش كسرحها أبوتات أديتات أحوات أحات مملاسنا نبقزي أبيهر يكون نموات سبا يكونن نعمت أنا دما كابدون كان لبنا نرحقو لبنا كند عمت قالوا نعقرلو بحقون التعزز بمقدون خيب كابرح ساعتنا غطرينا بقدس منفوس دما مليشو كم بحدش انتها قبرنا كسرحنا جزاكو أرجلنا نحدثه أمو نحن هذا ما جزاء أملاخنا أملاك كم بحدش كسرحنا أملاك لما كم بحدش كحدثنا يدلله تاي تقولنا ناقوت
لمكو እግዚአብሔር ኮ ጉድ ኮ ይረኺቡ ዘሎ ኳሕኩ ሕናየ ኩንኩ ሕኩሖ ዘይኮነሲ ኳሕኩ ሕና ኮይና ምኽፋት አቢናዮ ኳሕኩ ሕና ኢና ምኽፋት አቢናዮ ኣብቲ ራእይ ዮሐንስ ምዕራፍ 3 ቁጥር 10 እንታይ ዝብላ እና እነሆ ኣብ ደገ ቤት ደው ኢለ ኳሕኳሕ ኣብል ኣለኹ ሓደ እኳ ድምፀይ ሰሚዑስ ማዕፆ እንተኸፈተለይ ናብኡ ከኣቱ ምስኡ ከዓ ክድረር እየ ንሱ እውን ምሳይ ክብርና ኣምላኽ ይኩን ኣቦታት ኣዴታት ኣሕዋት ኣሓት ሕጂ እውን ኣምላኽና ይኩሕኩሕ ኣሎ በፀሙ ዝገሩ ኩሕኩሓና ኣሎ በፀሙ እዚ ንልበይ ንልብኹም ይትንክፎ ኣሎ ልበይ ንዓኻ ይኩን ኢልና ልብና ክንከፍተሉ ይግባአና መሰለ ሁሉ እግዚአብሔር አምላኽና ምስጋና ይብጽሐሉ እዚ ጾም እዚ ኣብ ህይወትና ለውጥ ንሪአሉ በኃጢአትና ንዖም መሲልና ኢና ብምምላስና ድማ ንዖም ክንመስል እግዚአብሔር ኩሉ ጊዜ እንታይ እግዚአብሔር እዩ ክዳና ዘይኮነ ልብና ክንቀድድ ቅድሚ ካብ እኽለ ማይ ምጻምና ካብ ክፍኣት ካብ ሕማቕ ነገር ክንጸውም ሽዑ እዩ እቲ ካብ መግቢ ምኽልካልና ጾም ዝኸውን እንታይ ዝበሃል ሰብኣይ ንግሆ ሰብ ረቡዕ ዲ ዓርቢ ክወፍር ከሎስ ብላ ዓባይ ላቶ ሰበይቱ ጾም ምድሪ ክበልዕ ኢልዋ ዝኸይ ዘሎ ግን ታገብሪ ብረት ለጉሙ ሰብ ክቐትል ኮይ ዝኸይ ዘሎ ሕጂ እቲ መግቢ ምብላዕ ሓጢአት ኮይኑ እቲ ሰብ ምቕታል ግን እንታይ ኮይኑ ቀሊል ቦዓ ከመይ ገረ ረቡዕ እንዲ ዓርቢ እንዲ ክበልዕ ኢልዋ ብረት ለጉሙ ግን ሰብ ክቐትል እዩ ዝኸይድ ዘሎ ከምኡ እዩ ዝመስል ዘሎ ጾምና ነንድሕድሕድና ብፅልእት ተቓተልና ኣብቲ ቀዳማይ መልእክቲ ዮሐንስ ምዕራፍ 3 እንታይ ዝብለና ንሓውት ጸልእ ቀታል ነፍሲ ኢሉ ሎም ፍቅር ኣሎ ሰላም ኣሎ ሎሚ ዋላ ምጸልአናዮሲ ምእንቲ ድሕርየና ከይተርፍ ንዕርቂ ተተባሃለ ግደፍ ምስዑ ዕርቕሲ ኣብ ቀብሩ ኸባና ይውዕለን ንበሃል ቅድሜና ድማ ክመተልና ትደለና ኣብዚ ኮ ኢና ዘለና በጃኻትኩም ጾምና ንዕሪ ካባይ ጀሚርካ እግዚአብሔር ክዕረቐና እግዚአብሔር ቀረባ እዩ እሲ ኮነን ርሒቁ እሲ ኮነን ተሳኢኑ ንሕና ኢና ርሒቕና ንሕና ኢና ተሳኢና ዘለና እሞ እዚ ጾም እዚ ኩሉ እከይና ኩሉ ክፍኣትና ኩሉ ሓጢአትና ደርቢና ልብና ቀዲድና ናብ ኣምላኽ እንምለሰሉ ይግበረልና ተተመለስካሲ ናባይ ደኣ ተመለስ ናብ እግዚአብሔር ከም ሰብ ነነውየ እንምለሰሉ ጾምን ጸሎትን ሱባኤን ይግበረልና ኩሉ ጊዜ ድማ ሓጢአተኛ ኤልና ደኣምበር ሓጢአትና ደኣምበር ሓጢአት ካልእ ኣበሳና ደኣምበር ኣበሳና ካልእ ከይረአየና በዚ ኣገረ መልእኽተይ ክዓጽየ ነቢይ ዮናስ እንታይ ኢሉ እግዚአብሔር ናብ ነነዌ ዝለኣኾ ናብ ተርሴስ ባቡር ገሩ መርከብ ገሩ ክኸይድ ከሎ እቲ ጎይታ ባሕሪ ድማ ኣብ ባሕሪ ጸኒሕዎ ነታ መርከብ ብማዕበል ክግምጥላ ደልዩ እቶም መርከበኛታት ዋላቶም ተጓዓዙ ነጋዶ ኩሎም ተሸጊሮም ኩሉ ናብ ኣምላኹ እንታይ ይኹን ኢሎም ይማህለል ናይ ሕልና ድቃስ ዘይኮነ ናይ ምሕባእ ድቃስ ግና ዮናስ ደቂስ ይነሩ እታ ደቃስ ተስእ ተኣምላክካ ሰምዕ ተኾነኸ ናብ ኣምላክካ ተማህለል ትኩሉ ንብረት ናይ ነጋዶ ብኽቡር ዝዓደግዎኹም ብሕሱር ነታ መርከብ ክፎክሳ ኢሎም እንታይ ገረሞ ኩሉ ደርብየሞ ስግን ኣይኮነ ነርቲ ፀገም መሊሽ እቲ ማዕበል እንታይ ኮነ በርታየ ዕጭ ምሰውደቑ ናብ መን እያ በፂሓ ናብ ዮናስ እንታይ ወኣኻ
خا هاجر كخبئي مسولو عبد نجير أنا نتي نقصن بحرن سماين مدرن زفت أرى أملاخ زمن الخير تحنت عباي نجر تزاربا جنتايا أم عرف حدا تنبيت يا ناس قطر عصر تغلته نسل ما إذا برتوع معبل بسري كم تبص حقكم فلت اللهم وسيدكم ناب بحر دربيني اتبحر دما كهاد آلكم أيو بلوم لومي بسنك خامبر بسن كيز بلالو بسرخم منبر بسر ريز بلالو بقبرخم منبر بقبر ريز بلالو يا ناس كنا بأي سخل السبت حكم زلو بسر ريو ناب بحر دربين ما شو أنت قبر لكم كهاد آلكم ناب بحري مش دربي ودما هاد قبلنا أمو نحنا دما قبل بنازل لخل أنت هنقبره كنت ربيهم ما عاد قررلنا هدأت كنركب سلام كنركب أب سماي دما كفله كنركب صومنا نزخ مسل بخمز عين ملكة كنصومو سبعنا بسلام جميرنا بخمزي كنفصمو ديابير نخلنا يحجزنا أجميرو بسلام يفصمنا ديابير زريو ديابير زقبولو صومن صلوتن سبعين دما يقبرلنا سمعنا يقالات قبل بنا حضرلنا قبل بنا حديرو دما سمعنا كنقبر قرنا دما خنصدق እግዚአብሔር ንኹልና ይሐግዘና ክብርን ምስጋናና አምላክ ይሁን በስመ አብ ወወልድ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጐይታ ጐይቶት ልዑል ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ እምነትና ንምጽና ባዕልኻ ረዳና መንፈስካ ብምምላእ ባርኽ ጉባኤና ወሃቤ ሕይወት ጸጋ ዘእምጸጋ አሜን ሃሌሉያ ኦሜጋ አልፋ ወኦሜጋ ጾምናን ጸሎትናን ተቀበልና ጾምናን ጸሎትናን ተቀበልና ጾምናን ጸሎትናን ተቀበልና አፊሩ ይመለስ ይውደቕ ጸላኢና አፊሩ
حافيرو يملس يودق صلاينا حافيرو يملس صلاينا حافيرو يملس يودق صلاينا صومنا صلاتنا تقبل لنا صومنا صلاتنا تقبل لنا حافيرو يملس يودق صلاينا حافيرو يملس يودق صلاينا حافيرو يملس يودق صلاينا حافيرو يملس يودق صلاينا نخنسا منفس قدوس عيتفلينا نخنسا منفس قدوس عيتفلينا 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 حيل غابنا عيتفلينا عيتفلينا حيل غابنا نخنسا منفس قدوس عيتفلينا نخنسا منفس قدوس عيتفلينا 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 حيل غابنا عيتفلينا عيتفلينا حيل غابنا نخنسا منفس قدوس عيتفلينا نخنسا منفس قدوس عيتفلينا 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 حيل غابنا عيتفلينا عيتفلينا حيل غابنا እግዚአብሔር ጸሎት ሰሚዑ ዝምልስ ንብዓት ያይቲ ዝደርስ ንሕዙን ልቢ ዝሐጉስ ምዃን ነፍሰይ ጥሪማቶ ኣፋ ኸፊታ መስጊናቶ እግዚአብሔር ጸሎት ሰሚዑ ዝምልስ ንብዓት ያይቲ ዝደርስ ንሕዙን ልቢ ዝሐጉስ ምዃን ነፍሰይ ጥሪማቶ ኣፋ ኸፊታ መስጊናቶ እግዚአብሔር ጸሎት ሰሚዑ ዝምልስ ንብዓት ያይቲ ዝደርስ ንሕዙን ልቢ ዝሐጉስ ምዃን ነፍሰይ ጥሪማቶ ኣፋ ኸፊታ መስጊናቶ እግዚአብሔር ጸሎት ሰሚዑ ዝምልስ ንብዓት ያይቲ ዝደርስ ንሕዙን ልቢ ዝሐጉስ ምዃን ነፍሰይ ጥሪማቶ ኣፋ ኸፊታ መስጊናቶ ነፍሰይ ናብ ኣምላኽ የማዕቆባ ኣዳው የደቕናኻ ካብ ምቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ የማዕቆባ ኣዳወይ የደቕናኻ ካብ ምቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ የማዕቆባ ኣዳወይ የደቕናኻ ካብ ምቕማጠይ ተንሲእ ኣብ ቅድሜኻ ተደፊእ
أملاكي خمو أملكك نقوسي خمو أنقسك ጸለና ያጾሎ ዝተመሐለልና ዮም ምህለላ እግዚአብሔር አምላኽ አምኖሃ ሰማዩ ብኢድ መላእኽቱ ተቐቢሉ ኣብ ሰማይ ዘሎ ምሕረት የውርደልና ምድር ዘሎ መዓቲ ይቐንጥጠልና ኣብ ጸበባን ኣብ ሽግርን ዘሎ እግዚአብሔር አምላኽ መስተርሆ ይሃበልና ኩሉ ዝከኣሉ ዘይሰኣኑ እግዚአብሔር አምላኽና ውሉድ ብምስኣን ዝጓሃይ ስድራ ቤት ስሙ ዝቅዱሱ ንምርኣዮም ልቢ ዘሐጉሱ ውሉድ ይሃበልና أتوتن وفرتن نفس وكف جزا بملأخته يحلولنا بقعات كبرنا بمسجنا خمس إلنا هنصلي أب سمايات ربنا اسمك يقدس من قصات مساف عاد كم تعب سماي كمر ما أدريكون نادت مقبلنا لما بنا نحن نزبدلنا بدلهم زحدقنا لهم بدلنا نفسنا لقلنا كبفاد حنا برفتنا يتتولنا من قسم حيلن كبر نزل علم نتكاي مأمين أبزت يا مريم بنا قدس جبريل ملا سلام تا سلام لك له حنا غد نقلي بس جاهون نقلي أدي زيابية صفات قويتا سراوي سلام لك له نسكا نسبرتي غي فركر سومرغي وملت الزقا زيابير مساقي أوفست دسبركي حتى أتنا سريلنا نفت ودخ يسوع كريستوس من تانا محرات لمن لنا آمين يفتح ويسرق زينو مدهانينا يسوع كريستوس نكهرات حلقة حدا حتيات وهب زقا نبوتاتنا هواريا سلطان ذهبوا ما بزبوتات زترهيكم زلهم أبوتات هي كهنات أحواتي دياقوناتنا كريستوس أقل تصوبوتنا نستنا وداتنا والدن هساونتن أرجاويان كاب حتياتكم فتحات النصوحاتكم كونوا لمن قصة سماع دلوقتي كبر أن نكبركم من عصر تقول تجزي أجزيو مهارنا كريستوس وأبوي كهنا بقدس صلوات كذكرني زحالف محرنا بزمص حلونا بعفن منفس قدوس بأنت أجزيتنا مريم مهارنا كريستوس من العصر تغلط بأنت أجزيتنا مانوكسوس بأنت أجزيتنا مانوكسوس بأنت أجزيتنا مريم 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 مهارنا كريستوس أو أجزي يسوع كريستوس سراي هاتياتي وهاتيات كل حزبك آمين اشتي እግዚአብሔር ይፍታህ ማይስራይ እግዚአብሔር ቀበል ለው ሰማይ ያረክ